ካብ ዓድኹም ክትወጽ ከለኹም ኣብ ኣእምሮኹም ዝነበረት ካናዳ ፍጹም እቲ ሓጅ ኮይንኩምላ ዘለኹም ኣይነበረትን። ኣብ ፌስቡክን ቲክቶክን ዝረኣኹምዋ ካናዳ ናይ ጽሩይ ጎደናታት፣ ናይ ዓበይቲ ህንጻታት፣ ናይ ዶላራትን ናይ ዓወትን ምድሪ እያ ነይራ። እታ ኩሉ ሰብ ክበጽሓ ዝምነያ ህይወትካ ብቕጽበት ዝቕየረላ ገነት። ግን ካብታ ነፋሪት ምስ ወረድኩም እቲ ቀዳማይ ናይ በረድ ንፋስ ኣብ ገጽኩም ካርመኩም ከሎ ሓደ ነገር ጥራይ እዩ ናብ ኣእምሮኹም ዝመጽእ ብሓቂ ክኽእሎ ድየ ዝብል። ኣብ ዓዲ ከለኻ ኩሉ ነገር ውዑይ እዩ። ጎረቤትካ ከመይ ሓደርካ ይብለካ፣ ስድራ ቤትካ ኣብ ጎንኻ ኣለዉ። እቲ ሰማይ ኩሉ ግዜ ብፀሓይ ዝደመቐ እዩ። ዋላካ ቁሪ እንተሃለወ ብውሽጥኻ ግን ዝሑል ኣይኮንካን። ኣብዚ ግን ሰማይ ብደመና ተሸፊኑ ንኣዋርሕ ይነብር። ፀሓይ ንምርኣይ ትናፍቕ። ሰባት ብጎንኻ እናሓለፉ ይነጥሩ፣ ግን ማንም ሰብ ኣይፈልጠካን። እቲ ናይ በረድ ቁሪ ንስጋኻ ጥራይ ኣይኮነን ዝሃርሞ፣ ንውሽጢ ነፍስኻ እዩ ዘዝሕሎ። ሽዑ እዩ እቲ ናይ ሓቂ ሕቶ ዝጅምር። ስደት ማለት ንስጋኻ ጥራይ ድዩ ወይስ ንመንነትካ? ብዙሓት ሰባት ብዛዕባ ካናዳ ክዛረቡ ከለዉ ብዛዕባ እቲ ነፃ ሕክምና፣ ብዛዕባ እቲ ብሉፅ ናይ ትምህርቲ ስርዓት ወይ ብዛዕባ እቲ ዓብዪ ደሞዝ ጥራይ እዮም ዝነግሩኻ። ማዕዶ ኮንካ ክትሪኦ ከለኻ ኩሉ ነገር ከም ሕልሚ እዩ። ግን እቲ ማንም ዘይነግረካ ሓቂ ኣሎ። እቲ ወርሒ ክውዳእ ከሎ እቲ ናይ ገዛ ክራይ ልክዕ ብዕለት ሓደ $2,000 ክተእተለካ ዝብል ናይ ስልኪ መልእኽትታት ክመጽእ ከሎ እቲ ኣብ ጅባኻ ዘሎ ናይ መጀመርታ ዶላር እናተወደእ ክኸይድ ከሎ እቲ ቃልሲ ሽዑ እዩ ናብ ገዛኻ ዝኣቱ። ኣብዛ ኣከባቢ ትነብር እንተሃሊኻ ክልተ ህይወት ኢኻ ትነብር። እታ ቀዳመይቲ ህይወት ናብ ዓዲ ክትድውል ከለኻ ደሓን እየ ኩሉ ጽቡቕ ኣሎ ኢልካ ትዛረባ ናይ ተስፋ ህይወት እያ። እታ ካልአይቲ ህይወት ግን እታ ንበይንኻ ምስ ኮንካ ምስቲ ቁርን ምስቲ ሓድሽ ባህልን ምስቲ ዘይለመድካዮ ናይ ምግቢ ጣዕሚ ትቃለሰላ ናይ ሓቂ ህይወት እያ። እዚ ቪድዮ እዚ ኣብ ማሕበራዊ መራኸቢታት የምስልዎ ዘለዉ ናይ ሌክዠሪ ወይ ናይ ውቃቤ ካናዳ ኣይኮነን። እዚ ቪድዮ እዚ ንዓኻ እዩ። ከመይ ጌርካ ኢኻ ካብታ ቀዳመይቲ መዓልቲ ጀሚርካ ንገንዘብካን ጅባኻን ትዕቅብ? እቲ ዘይለመድካዮ ናይ ካናዳ ምግቢ ከም በዓል ፑቲንን ቲም ሆርቶንስን ከመይ ጌርካ ትለምዶ? ማዓር ማዕሩኡስ ከመይ ጌርካ ኢኻ ነቲ ዝለመድካዮ ናይ ዓዲ ምግቢ ኣብዚ በረድ ከተምጽኦ ትኽእል? ልዕሊ ኩሉ ድማ እቲ ዝበለጸ ውሑስን ሕጋውን መንገዲ ኣተኣታትዋ እንታይ ይመስል? እዚ ቪድዮ እዚ እቲ ማንም ዘይነግረካ ናይ ሓቂ ናይ ስደት ህይወት መምርሒ እዩ። ንስኻ ኹን ስድራ ቤትካ ኣብዚ ሓድሽ ምድሪ ርእስኹም ክትኽእሉን ዓወት ክትሓፍሱን ተደሊኹም እዚ ቪድዮ እዚ ንዓኻቱም እዩ ተደልዩ። እንኳዕ ናብ ፌም ላይ ምድሓን መጻኹም። ሎሚ ናብታ ናይ በረድን ሕልምታትን ሃገር ካናዳ ብዓሚቑ ክንኣቲ ኢና። እዚ ታሪኽ እዚ ህይወትኩም ክቕይር ይኽእል እዩ። እታ ነፋሪት ኣብ ናይ ካናዳ መዕርፎ ነፈርቲ ክትዓልብ ከላ ኣብ ውሽጥኻ ዘሎ ስምዒት ፍሉይ እዩ። ዓባይ ሻንጣኻ ሒዝካ ናይ ኢሚግሬሽን መስኮት ሓሊፍካ ናብቲ ናይ ወፃኢ ኣየር ክትወፅእ ከለኻ ንሰዓታት ዝኣክል ዝሓዘካ ናይ ድኻም ስምዒት ይጠፍእ። ኣብ ካናዳ ኣለኹ ትብል ብውሽጥኻ። እታ ቀዳመይቲ ሰሙን ልክዕ ከም ሕልሚ እያ። ኩሉ ነገር ሓድሽ እዩ። ህንጻታቱ፣ ሚካይኑ፣ ዋላ እቲ ናይ ሰባት ኣዘራርባ። ግን እዚ ናይ ሕልሚ መድረኽ እዚ ቀልጢፉ እዩ ዝውዳእ። እቲ ሓቀኛ ህይወት ዝጅምር ድማ ካብታ እንኳዕ ብድሓን መጻኻ ዝበለካ ሰብ ገዲፍካ ናብ ናቱ ናይ መዓልታዊ ስራሕ ዝኸደሉ ሰዓት እዩ። ሽዑ ንበይንኻ ትተርፍ። ኣብ ካናዳ ካብታ ቀዳመይቲ መዓልቲ ጀሚርካ ክትገብሮም ዘለውኻ ወሰንቲ ሕጋዊ ጉዳያት ኣለዉ። እዚኦም ነገራት እዚኦም እንተዘይጌርካዮም ኣብዚ ሃገር ኣይትህሉን። እቲ ቀዳማይ መፍትሕ ሲን ናምበር ወይ ሶሻል ኢንሹራንስ ናምበር ይበሃል። እዚ 9 ኣሃዝ ዘለዎ ቁፅሪ ኣብ ካናዳ ናይ ህይወትካ መንነት እዩ። ብዘይ እዚ ቁፅሪ እዚ ብሕጋዊ መንገዲ ክትሰርሕ ኣይትኽእልን፣ ግብሪ ክትከፍል ኣይትኽእልን፣ ካብ መንግስቲ ዝውሃብ ዝኾነ ይኹን ሓገዝ ክትረክብ ኣይትኽእልን ኢኻ። እዚ ቁፅሪ እዚ ሚስጥር እዩ። ንማንም ሰብ ብቐሊሉ ክትህቦ ዘይግባእካ ናይ ውልቅኻ መለለይ እዩ። ናይ ሲን ቁፅርኻ ሒዝካ ትኸዶ ቀዳማይ ቦታ ባንኪ እዩ። ካናዳ ናይ ካሽ ሃገር ኣይኮነትን። ኣብ ጅባኻ $10,000 ሒዝካ እንተተንቀሳቒስካ ሰባት ከም ጋሻ ወይ ከም ዘጠራጥር እዮም ዝርዩኻ። ኩሉ ነገር ብካርድ ወይ ብስልኪ እዩ ዝኽፈል። ናብቲ ባንክ ትኸይድ ከለኻ ክልተ ዓይነት ሕሳብ ትከፍት ኣለካ። ቼኪንግ ኣካውንት ወይ ድማ እቲ መዓልታዊ ገንዘብ ተእትወሉን እተውፅኣሉን፣ ከምኡውን ሴቪንግ ኣካውንት ወይ ድማ ገንዘብ ተቐምጠሉ። ግን ኣብዚ እዩ እቲ ዓብዪ ናይ ስደት ሚስጥር ጅምር። ክሬዲት ስኮር ወይ ናይ ልቃሕ ታሪክ።
ኣብ ዓድና ዕዳ ዘይብሉ ሰብ እዩ እቲ ዝኸበረን ዝደመቐን ሰብ። ኣብ ካናዳ ግን ፍጹም ግልባጥ እዩ። ዕዳ ዘይብልካ ወይ ናይ ልቃሕ ታሪክ ዘይብልካ ሰብ እንተኾንካ ንባንክታት ሓደገኛ ሰብ ኢኻ። ምክንያቱ እዚ ሰብ እዚ ገንዘብ ተለቂሕ ብእዋን ክኸፍል ይኽእል ዶ ይኽእልን ዝብል ታሪክ ስለ ዘይብልካ። ስለዚ ካብታ ቀዳመይ ሰሙ ጀሚርካ ሓንቲ መሰረታዊት ናይ ክሬዲት ካርድ ክትወስድ ኣለካ። ብኣ ጌርካ ትዕድግ፣ ወርሒ ከይመልአ ድማ እቲ ዝተለቃሕካዮ ገንዘብ ፍጹም ብእዋን ትኸፍል። እዚ እንተጌርካ ናይ ክሬዲት ስኮርካ እናወስኻ ይኸይድ። እዚ ቁፅሪ እዚ ጽቡቕ እንተዘይኮይኑ ኣብ መጻኢ ጽቡቕ ገዛ ክትረክብ፣ መኪና ብልቃሕ ክትዕድግ ወይ ዓብዪ ቢዝነስ ክትጅምር ፍጹም ኣይትኽእልን ኢኻ። ሕጂ ድማ ናብቲ ንብዙሓት ሓደስቲ መጻእቲ ናብ ድንጋጸ ወይ ድማ ሪያሊቲ ሾክ ዘእቱ ዓብዪ ነገር ክንሰግር ወጻኢታት። ኣብ ዓድኻ ከለኻ ገንዘብ ክትረክብ ከለኻ ትጥቀመሉ፣ ክስን ከለኻ ድማ ትዕገስ። ኣብ ካናዳ ግን እቲ ሰዓት ደው ይብልን እዩ። ዋላ እኳ ስራሕ እንተዘይረኸብካ፣ ዋላ እኳ ሓሚምካ ኣብ ገዛኻ እንተዕረፍካ፣ እቲ ወርሓዊ ናይ ክፍሊት ወረቀት ወይ ድማ ቢልስ ልክዕ ከም ሰዓት ረፈድ ወርሒ ክመጽእ ከሎ ናብ ስልክኻን ናብ ኢሜይልካን ይመጽእ። ንሓንቲ ንእሽቶ ስድራ ቤት ኣብ ማእኸላይ ደረጃ ትርከብ ናይ ካናዳ ከተማ ከም ካልጋሪ፣ ኦታዋ ወይ ኤድመንተን ወርሓዊ ህይወት ክንደይ ይሓትት? ኔማ ጸጋም ከይበልካ እቲ መሰረታዊ ሕሳብ ከምዚ እዩ። ቀዳማይ ኪራይ ገዛ፣ ሓደ ናይ 2 መደቀሲ ክፍሊ ወይ ድማ 2 ቤድሩም ኣፓርትመንት ምክራይ ወርሓዊ ካብ 1750 ክሳብ 2450 ካናዳያን ዶላር የድልየካ። ከም ቶሮንቶን ቫንኩቨርን ዝኣመሰለ ዓበይቲ ከተማታት እንተኾይንናማ እዚ ዋጋ እዚ ክሳብ ዕፅፊ ክዓቢ ይኽእል እዩ። ካልኣይ መግቢ፣ ኣብ ገዛኻ ጥራይ እናሰነኻን እናብሰልካን እንተበሊዕኻ እኳ ናይ ግሮሰሪ ዋጋ ብምኽንያት ናይዚ እዋን ናይ ምግቢ ኢንፍሌሽን ካብ 700 ክሳብ 950 ካናዳያን ዶላር ይበጽሕ። ሳልሳይ ዩቲሊቲስ ወይ መውዓይ ገዛን መብራትን፣ ካናዳ ቆራር ሃገር ስለ ዝኾነት ገዛኻ 24 ሰዓት ውዒ ክኸውን ኣለዎ። እዚ ማለት ናይ ጋዝን መብራህትን ሕሳብ ብፍላይ ኣብ ናይ ክረምቲ ወቕቲ ካብ 180 ክሳብ 350 ካናዳያን ዶላር ይበጽሕ። እዚ ተደሚሩ ናይ ኢንተርኔትን ስልኪ መስመርን ናይ ከተማ መጓዓዝያ ባስ ወይ ድማ ትሬን ክውሰኸሉ ከሎ ገና ሓደሽ ጫማ ከይገዛእካ ናብ ቤት ምግቢ ከይከድካ ወርሓዊ ካብ 3000 ክሳብ 4000 ካናዳያን ዶላር ካብ ጅባኻ ይወፅእ። እዚ እዩ እቲ ናይ መጀመርታ 30 መዓልትታት ሪያሊቲ ሾክ። እቲ ኣብ ጅባኻ ሒዝካዮ ዝመጻእኻ ናይ ዶላር ቁጥሪ እናነከየ ክኸይድ ከሎ እቲ ኣብ ልዕሊኻ ዘሎ ጸቕቲ እናወስኸ ይኸይድ። ግን እቲ ዝዓበየ ሾክ ናይ ገንዘብ ኣይኮነን፣ ናይ ስነ ኣእምሮ እዩ። ኣብ ዓድኻ ንስኻ ሓደ ፍሉጥ ሰብ ክትኸውን ትኽእል ኢኻ። ዲግሪ ዘለካ፣ ሰባት ዘኽብሩኻ፣ ብሉፅ ስራሕ ዝነበረካ ወይ ስድራ ቤትካን መሓዝትካን ኩሉ ግዜ ዘድንቑኻ ክትኸውን ትኽእል ኢኻ። ካናዳ ክትበጽሕ ከለኻ ግን እቲ ታሪክካ ፍጹም ዜሮ እዩ ዝኸውን። ንሶም ንስኻ ምን ምዃንካ ይፈልጡን እዮም። እቲ ናይ መጀመርታ ስራሕካ ምናልባት ኣብ ሓደ ዓብዪ መኽዘን ወይ ድማ ዌርሃውስ ሻንጣ ምልዓል፣ ኣብ ሱፐርማርኬት ኣቑሑት ምስራዕ ወይ ምግቢ ምዕዳል ክኸውን ይኽእል እዩ። እዚ ሰርቫይቫል ጆብ ወይ ድማ ናይ ህይወት መቐጸል ስራሕ ይበሃል። ሽዑ እዩ እቲ ናይ ውሽጢ ቃልሲ ዝጅምር። ኣነ እኮ ኣብ ዓደይ መሃንዲስ ነበርኩ፣ ኣነ እኮ ማናጀር ነበርኩ፣ ሕጂ ግን ኣብዚ በረድ ኮይነ እዚ ስራሕ እዚ ዶ ክሰርሕ ዝብል ናይ ተስፋ ምቁራጽ ስምዒት ይመጽእ። እቶም ኣብዚ 30 መዓልታት ዝዕወት ሰባት ግን ሓደ ምስጢር ዝተረዱ እዮም። እዚ ስራሕ እዚ ናይ መወዳእታኻ ኣይኮነን። እዚ ስራሕ እዚ ነቲ ናይ መጀመርታ ወርሓዊ ሕሳብካ ወይ ድማ ቢልስ እትኸፍለሉ እቲ ናይ ካናዳ ህይወት ከመይ ከም ዝሰርሕ እትመሃረሉ መድረኽ ጥራይ እዩ። ስለዚ እቲ ቀዳማይ ወርሒ ናይ ክብርኻን መንነትካን ዝፈታተን ጅባኻ ዘውፅእ ግን ድማ ሓቀኛ ሓይሊ ውሽጥኻ ትፈልጠሉ ናይ ፈተና እዋን እዩ። እዚ ፈተና ዝተፃዊርካ እንተሓሊፍካዮ እቲ ዝቕፅል መድረኽ ቀሊል እዩ ዝኸውን። ኣብ ሓደ ሓድሽ ሃገር ክትነብር ክትጅምር ከለኻ እቲ ዝዓበየን ዘይርስዕን ብድሆ ካብቲ ዝሰምዖ ቋንቋን ላዕሊ እቲ ትበልዖ ምግቢ እዩ። ምግቢ ንዓናን ሰባት ድሌት ጥራይ ኣይኮነን፣ መንነትና እዩ። ናይ ትውልዲ ዓድና ትዝታ እዩ። ፍቕሪ ስድራ ቤትና እዩ። ካብታ ናብ ካናዳ ዝረገጽካላ መዓልቲ ጀሚርካ እቲ ናይ ምግቢ ዓለም ፍጹም ሓድሽ ምዃኑ እዩ ዝረኣየካ። ናብ ሱፐርማርኬታት ክትኣቱ ከለኻ እቲ ሽታ ይኹን እቲ ኣቑሑት ዝተሰርዓሉ መንገዲ ሓድሽ እዩ። ኩሉ ነገር ብላስቲክ ተዓሽጉ ኣብ በረድ ተቐሚጡ ይጽበየካ። እቲ ኣብ ዓድኻ ዘሎ ልሙድ ናይ ትኩስ ምግቢ፣ ናይቲ ካብ ድኳን ብቕጽበት ተዓዲጉ ዝመጽእ ስጋ ወይ ሓደሽ ኣሕምልቲ ባህሊ ኣብዚ
ፍጹም ተቐይሩ ትረኽቦ። ናይ ካናዳ ናይ ምግቢ ባህሊ ክልተ ዓበይቲ ገጻት ኣለዎ። እቲ ቀዳማይ እቲ ካናዳውያን ባዕሎም ንወለዶታት ዘማዕበልዎ ናይ ምጽንናዕ ምግቢ ወይ ድማ ኮንፍሮንት ፉድ እዩ። እቲ ካልኣይ ድማ እቲ ካብ ኩሉ ኩርና ዓለም ብዝመጹ ስደተኛታት ዝተፈጥረ ዘደንቕ ናይ ዓለም ለኸ ምግቢ ስልጣነ እዩ። እዚ ፍልሊ እዚ ከመይ ገይሩ ንህይወትካ ከም ዝጸልዎ ካብቲ መዓልታዊ ክትሰትዮ ካብ ትጅምር ቡን ክንሪኦ ኢና። ኣብ ካናዳ ካብ ህፃን ክሳብ ዓብይ ሰብ ሓደ መዓልታዊ ዘይሕለል ልማድ ኣለዎም። ንሱ ድማ ናብ ቲም ሆርቶንስ ምኻድ እዩ። እዚ ቦታ እዚ ንካናዳውያን ተራ ናይ ቡን ድኳን ኣይኮነን፣ ብሄራዊ መለለዮም እዩ። ንጎ ሰዓት 6 ጀሚሩ እቲ ቁሪ ይኹን እቲ በረት ከይዓገቶም ሰባት ብመካይኖምን ብእግሮምን ነዊሕ ተሰሪዖም ክጽበዩ ትርእዮም። ኣብዚ ሃገር ሓድሽ ዝኾነ ሰብ ዝሰምዖም ቃላት ክገርምዎ ይኽእሉ እዮም። እቲ ዝዓበየ ምስጢራዊ ቃል ደብል ደብል ዝብል እዩ። እዚ ማለት ክልተ ክሬምን ክልተ ሽኮርን ዘለዎ ማእኸላይ ቡን ማለት እዩ። ካናዳውያን ነዚ ቡን እዚ ከይሰተዩ መዓልቶም ዝጅምሩ ኣይመስሎምን እዩ። ምስቲ ቡንካ ድማ ቲምቢትስ ዝበሃሉ ናይ ዶናት ፍረታት ይእዘዙ። እዚኣቶም ኣናእሹ ጥዑማት ንጉሆ ብቕልጣፍና ተጓዓዝካ እትበልዖም ናይ ሽኮር ምግብታት እዮም። እዚ ባህሊ እዚ ክትለምዶ ከለኻ ንስኻ እውን ናይቲ ማሕበረሰብ ኣካል ምዃንካ ክስምዓካ ይጅምር። ግን ሓደ ነገር ክትፈልጥ ኣለካ። እቲ ናይ ቲም ሆርቶንስ ቡን ካብቲ ንሕና ብዓድና ብጀበና ነፍልሖ ጽቡቕ መዓዝኡ ካብ ርሑቕ ዝጽውዕ ናይ ዓዲ ቡን ፍጹም ዝተፈለየ እዩ። እዚ ናይዚ ዓዲ ቡን ፈሳሲ እዩ፣ ንውሽጥኻ ንምውዓይ ጥራይ ዝተሰርሐ ይመስል። ሕጂ ድማ ናብቲ ናይ ካናዳ ሓቀኛ ብሄራዊ ምግቢ ክንሳገር። ፑቲን ይበሃል። እዚ ምግቢ እዚ መበቆሉ ካብታ ፈረንሳይኛ ዝዛረቡላ ናይ ኩቤክ ክፍለ ሃገር እዩ። እቲ ኣሰራርሑ ቀሊል ይመስል፣ ግን ንካናዳውያን ዓብይ ትርጉም ኣለዎ። ድንሽ ጥብሲ ኣብ ልዕሊኡ ፍሉይ ሕብሪ ዘለዎ ክትነኽሶ ከለኻ ጭው ዝብል ናይ ቺዝ ፍረታት ይግበረሉ። ድሕሪኡ ብልዕሊኡ ብጣዕሚ ውዑይ ዝኾነ ናይ ስጋ ሶስ ይፈሰሉ እዩ። እቲ ውዑይ ሶስ ነቲ ቺዝ ቀስ ኢሉ ከም ዝመክኽ ይገብሮ። ሓደሽቲ መጻእቲ ክትርእይዎ ከለኹም እዚ ደኣ ከመይ ኢሉ ብሓባር ይብላዕ ክትብል ትኽእሉ ኢኹም። ግን እቲ ደገ 20 ዲግሪ ኮይኑ ውሽጥኻ ብቁሪ ክንቅጥቀጥ ከሎ ሓደ ፒያቶ ፑቲን ክትበልዕ ከለኻ እቲ ውዑይን ጨዋምን ምግቢ ብቕጽበት እዩ ንውሽጥኻ ዘውዕዮ። እዚ ምግቢ እዚ ናይዚ ዓዲ ናይ በረት ህይወት ምላሽ እዩ። ካብኡ ብተወሳኺ ካናዳውያን ኩሉ ነገር ምስ ማፕል ሲረፕ ወይ ድማ ናይ ማፕል ኦም መዓር ክበልዑ ይፈትዉ እዮም። ካናዳ ካብ ዓለም እታ ዝዓበየት ናይዚ መዓር መፍረይቲ እያ። ኣብ ልዕሊ ፓንኬክ፣ ሻሂ ዋላ ኣብ ልዕሊ ናይ ጥብሲ ስጋ እዚ ጥዑም መዓር እዚ ከፍሱ ትርእዮም። እዚ ናይ ምግቢ ባህሊ እዩ እቲ ንነዊሕ ዓመታት ኣብዚ ሃገር ጸንሐ። ግን ዋላ እኳ ፑቲን ተበላዕካ ዋላ እኳ ደብል ተሰተኻ ናይ ከብድኻ ናፍቆት ፍጹም ኣይጠፍእን እዩ። ንኣዋርሕ ምስ ቐጸልካ እቲ ናይ ጥዑም ክትፎ፣ ናይ ውዑይ ሽሮ፣ ናይቲ ብኢድካ ቆሪስካ እተልዕሎ ትኩስ እንጀራ ናፍቆት ናብ ውሽጥኻ ይመጽእ። ኣብዚ እዩ እቲ ካናዳ ዘለዎ ዓብዪ ጸጋ ዝረኣየካ። ካናዳ ናይ ብዙሓት ባህልታት መተሓላለፊ ስለ ዝኾነት ዓደይ ናፊቐ ኢልካ ንነዊሕ እዋን ኣይትሓዝንን ኢኻ። ኣብ ዓበይቲ ናይ ካናዳ ከተማታት ከም ቶሮንቶ፣ ቫንኩቨር፣ ካልጋሪ፣ ኤድመንተን ወይ ዊኒፔግ ዓበይቲ ናይ ምብራቕ ኣፍሪካ ወይ ናይ ሓበሻ ድኳናት ኣለዉ። ናብዞም ድኳናት ክትኣቱ ከለኻ እቲ ሽታ ባዕሉ እዩ ናብ ዓድኻ ዝመሰካ። ጥዑም ናይ ዓዲ በርበረ፣ ኮረሪማ፣ መቐረትን ኩሉ ዓይነት ናይ ፀብሒ ቀመም ንሽያጭ ቀሪቡ ጸንሐካ። ዋላ እኳ እቲ ዋጉ ብዶላር ስለ ዝኾነ ቁንጣሮ ክኸብደካ እንተኸኣለ እቲ ነፍስኻ ዘምጽኦ ርግኣት ግን መጋጠሚ የብሉን። ሓደስቲ መጻእቲ ክትፈልጥዎ ዘለኩም ነገር ግን ኣብዚ ሃገር መዓልታዊ ናብ ቤት ምግቢ ወይ ድማ ሬስቶራንት እናኸድካ ክትፎ ወይ ሽሮ ምብላዕ ጅባኻ ብቕጽበት እዩ ዝውድኦ። ሓደ ፒያቶ ፀብሒ ምስ እንጀራ ካብ 20 ክሳብ $30 ክበጽሕ ይኽእል እዩ። ስለዚ እቲ ዓብዪ ናይ ዓወት ሚስጥር ባዕልኻ ኣብ ገዛኻ ምኽሻን ምምሃር እዩ። እንጀራ ብኸመይ ከም ዝወክዕ፣ ፀብሒ ብኸመይ ከም ዝስራሕ ምፍላጥ ገንዘብካ ንምዕቃብ ጥራይ ዘይኮነስ ኣብቲ ማእኸል በረድ ኮንካ ናይ ዓድኻ ውዑይ ስምዒት ንምዕቃብ እቲ ዝበለጸ መንገዲ እዩ። ናይ ካናዳ ቁሪ ተራ ዝሑል ኣየር ኣይኮነን። ኣብ ገለ ከባቢታት ከም ዊኒፔግ፣ ኤድመንተን ወይ ሳስካቱን እቲ ዝሑል ኣየር ክሳብ -30 ወይ -40 ዲግሪ ይወርድ። እዚ ቁፅሪ እዚ ንዓና ንፈልጦ ነገር ኣይኮነን። -40 ማለት ካብ ገዛኻ ወፂኻ ን5 ደቂቕ ጥራይ ደው እንተዳኢልካ እቲ ንፋስ ኣብ ገጽካ ካርምካ ከሎ ቆረበትካ ከም መርፍእ ገይሩ ክወቅዐካ ይጅምር። ኣእዛንካ ኣጻብዕቲ ኣእዳውካ ብቕጽበት ይድንዝዛ። ትንፋስካ ክትወፅእ ትብል። ኣብ ጭሕምኻ ናዕንትኻን ናይ በረት ፍረታት ይቖጽር።
እዚ እዩ እቲ ካናዳውያን The Great White North ኢሎም ዝጽውዕዎ ናይ በረድ ዓለም። ብዙሓት ሓደሽቲ መጻእቲ ዝጋገይዎ ዓብዪ ጌጋ ኣሎ። ካብ ዓዶም ክወፁ ከለዉ ካብ ድኳን ዓበይቲ ጃኬት ይገዝኡ ወይ እዚ ናይ ሱፍ ጃኬት እኹል እዩ ኢሎም ይሓስቡ። ግን እቲ ሓቂ ምስ መጻእኻ እዩ ዝበርሃልካ። ናይ ዓዲ ጃኬት ናይ ካናዳ ቁሪ ፍጹም ኣይሰርሕን እዩ። እቲ ንፋስ ነቲ ተራ ክዳን በቲኹ እዩ ናብ ስጋኻ ዝኣቱ። ስለዚ ካናዳ ምስ መጻእኻ ካብቲ ዘለካ ናይ መጀመርታ ገንዘብ ንሓደ ጽቡቕ ጃኬትን ናይ በረድ ጫማን ካብ 300 ክሳብ $500 ክትምድብ ኣለካ። እዚ ወጻኢ እዚ ናይ ፋሽን ወጻኢ ኣይኮነን። እዚ ወጻኢ እዚ ህይወትካን ጥዕናኻን ተድሕነሉ ናይ ግድነት ስጉምቲ እዩ። እቲ ጃኬት ክሳብ 30 ዲግሪ ዝከላኸል ዊንድ ፕሩፍን ዋተር ፕሩፍን ክኸውን ኣለዎ። እቲ ጫማ ድማ ኣብ በረድ ከየንሸራተተካ ጽቡቕ ናይ ጎማ እግሪ ዘለዎ ክኸውን ይግባእ። ካብኡ ብተወሳኺ ካናዳውያን ዝጥቀሙሉ ናይ ክዳን ምስጢር ኣሎ። ሌየሪንግ ወይ ድርብርብ ምኽዳን ይበሃል። እቲ ቀዳማይ ደርቢ ወይ ድማ ቤዝ ሌየር ምስ ስጋኻ ዝለግብ ናይ ውሽጢ ክዳን ወይ ድማ ተርማል አንደርዊር እዩ። እዚ ናይ ስጋኻ ሙቐት ዓቂቡ ዝሕዝ እዩ። እቲ ካልኣይ ደርቢ ወይ ድማ ሚድል ሌየር ሹራብ ኮይኑ ንውሽጢኻ ዘውዒ እዩ። እቲ ሳልሳይ ደርቢ ወይ ድማ ኣውተር ሌየር እቲ ዓብዪ ንፋስን በረድን ዘየእቱ ናይ በረድ ጃኬትኻ እዩ። ነዚ ኣገባብ እዚ እንተዘይተጠቂምካ ዋላ እቲ ዝኸበረ ጃኬት እንተገዛእኻ እውን ውሽጢኻ ክዝሕል እዩ። ካብኡ ብተወሳኺ ናይ ኢድ ጓንቲ ወይ ድማ ግላቭስ፣ ናይ ርእሲ ቆቢዕ ከምኡ እውን ክሳድካ ትሽፍነሉ ስካርፍ ከይሓዝካ ካብ ገዛኻ ምውፃእ ፍጹም ውሕስነት የብሉን። ግን እቲ ዝኸበደ ናይ በረድ ቁሪ ኣብ ስጋኻ ጥራይ ኣይኮነን ዝዓርፍ፣ እቲ ዝዓበየ ጸላኢ ናብ ኣእምሮኻ እዩ ዝኣቱ። እዚ ድማ ኣብዚ ሃገር ሲዝናል ኣፌክቲቭ ዲስኦርደር ወይ ድማ ሳድ ወይ ናይ ወቕቲ ጸቕጢ ወይ ድማ ጭንቀት ይበሃል። ኣብ ዓድና ወርሒ ሙሉእ ፀሓይ እያ። ንጎሆ ትበርቕ፣ ምሸት ትዓርብ፣ ብርሃን ንቡር እዩ። ኣብ ካናዳ ግን ኣብ ናይ ክረምቲ ወቅቲ ሰዓት 4 ድሕሪ ቀትሪ ክኸውን ከሎ እቲ ሰማይ ፍጹም ጸልማት ይኸውን። ንጎሆ ሰዓት 8 እውን ገና ብርሃን ኣይመጽእን። እዚ ማለት ንኣዋርሕ ዝኣክል ንጎሆ ክትወጽእ ከለኻ ጸልማት እዩ። ካብ ስራሕ ክትምለስ ከለኻ እውን ጸልማት እዩ። ሰማይ ኩሉ ግዜ ብደመና ተሸፊኑ ብርሃን ፀሓይ ክጠፍእ ከሎ ኣእምሮና ሓደ ኣገዳሲ ቫይታሚን ይስን፣ ንሱ ድማ ቫይታሚን ዲ እዩ። እዚ ቫይታሚን ዝጎድል ከሎ ሰብ ብዘይ ምኽንያት ድኻም ይስምዖ፣ ካብ ዓራት ክወፅእ ይኸብዶ፣ ሓሳባቱ ይበታተን፣ ተስፋ ምቑራፅን ናይ በይንነት ስምዒትን ድማ ናብ ውሽጡ ይዓርፍ። ብዙሓት ሓደሽቲ መጻእቲ እንታይ ኮይነ እየ ንምንታይ እየ ክጭነቕ ጀሚረ ኢሎም ይሓስቡ። እቲ ሚስጥር ግን ናይ ኣእምሮ ሕማም ኣይኮነን፣ ናይቲ ከባቢ ናይ ብርሃን ምስኣን ጸገም እዩ። ነዚ ጸላኢ እዚ ንምስዓር ክልተ ነገራት ወሰንቲ እዮም። ቀዳማይ ካብ ቀዳመይቲ ሰሙን ጀሚርካ ካብ ፋርማሲ ናይ ቫይታሚን ዲ ሳፕሊመንትስ ክኒናታት ምውሳድ ምልማድ። ካልኣይ ድማ ንበይንኻ ኣብ ገዛኻ ከይተዓጽኻ ምውፃእ፣ ዋላ ቁሪ እንተሃለወ ተጠቕሊልካ ናብ ደገ ምውፃእ፣ ምስ መሓዙት ምርኻብ። ኣብ ናይ ሓበሻ ማሕበረሰብ ጌርካ ዕላልን ቡንን ክፋል ነቲ ናይ ስደት በረድ ዝሰብር ዓብዪ ናይ ውሽጢ ሓይሊ እዩ። ምኽንያቱ እቲ በረድ ንመሬት ክሽፍኖ ይኽእል እዩ፣ ንውሽጢ ልብኻን ተስፋኻን ግን ክሽፍኖ ክትፈቕደሉ የብልካን። ሕጂ ድማ ናብታ ኩሉ ሰብ ብሃንቀውታ ዝጽበያ እቲ ኣዝያ ወሳኒ ዝኾነት ሕቶ ክንበጽሕ። እዚ ኩሉ ጽቡቕን ሕማቕን ናይ ካናዳ ህይወት ርኢናዮ ኣለና። ግን ከመይ ገይረ እየ ባዕለይ ወይ ምስ ስድራ ቤተይ ብሕጋዊ ውሑስን ክቡርን ዝኾነ መንገዲ ናብዚ ሃገር ክኣቱ ዝኽእል? ኣብዚ እዋን እዚ ማሕበራዊ መራኸቢታት ብናይ ሓሶርቲ ወረታት ዘይሕጋዊ ወጻኢታትን ተመሊኡ ዘሎ። ብኮንትራት ስራሕ፣ ብዘይ ቋንቋ ፈተና፣ ብቕልጣፈ ቪዛ ክነውፀልኩም ኢና እናበሉ ብኣሽሓት ዝቑፀር ዶላራት ዝበልዑ ወኪላት ወይ ድማ ኤጀንትስ ውሑዳት ኣይኾኑን። ግን ሎሚ እቲ መንግስቲ ካናዳ ባዕሉ ዘቐመጦ ንፉዓትን ክኢላታትን ሰባት ካብ መላእ ዓለም ብቐጥታ ዝቕበለሉ ወግዓውን ፍሉጥን መስመር ክነግረኩም እየ። እዚ መስመር እዚ ኤክስፕረስ ኢንትሪ ይበሃል። እዚ ኣሰራርሓ እዚ ብገንዘብ ወይ ብወኪል ኣይኮነን ዝሰርሕ፣ ፍጹም ብነጥቢ ወይ ድማ ፖይንትስ ቤዝ ሲስተም እዩ ዝሰርሕ። ንስኻ ዘለካ ትምህርቲ ተመክሮን ቋንቋን ተደሚሩ CRS ስኮር ዝበሃል ነጥቢ ይወሃበካ። ነጥብኻ ልዑል እንተኮይኑ ድማ መንግስቲ ካናዳ ቀጥታ ፐርማነንት ሬዚስተንሲ ወይ ቋሚ ነባርነት ቪዛ ሒዝካ ክትኣቱ ይዕድመካ። ነዚ መሳሊ እዚ ንምሕቃቕ ግን 4 ዓበይቲ ስጉምትታት ክትወስድ ኣለካ። ቀዳማይ ስጉምቲ ናይ ቋንቋ ብቕዓትካ መረጋገፂ እዩ። ካናዳ ክልተ ወግዓዊ ቋንቋታት ኣለዋ፣ እንግሊዝኛን ፈረንሳይኛን። ንስኻ በቲ ዝቐለለካ ብፍላይ
ብእንግሊዝኛ ፈተና ክትወስድ ኣለካ። እቲ ፍሉጥን ተቐባልነትን ዘለዎ ፈተና IELTS ወይ ድማ CLPIP ይበሃል። ኣብዚ ፈተና እዚ ንባብ፣ ጽሕፈት፣ ምስማዕን ምዝራብን ይፍተን። ብዙሓት ሰባት እንግሊዝኛ እኮ ይፈልጥ እየ ኢሎም ብዘይ ምድላው ይፍተኑ። እዚ ግን ዓብይ ጌጋ እዩ። እዚ ፈተና እዚ ናይ ነጥብኻ ዓንዲ ሕቆ ስለ ዝኾነ ክሳብ 8 ወይ 9 ዝግመት ልዑል CLB ደረጃ ንምምጻእ ንኣዋርሕ ክትዳለወሉ ኣለካ። ነጥብኻ ብዝወሰኸ ቁፅሪ ናብ ካናዳ ዝወስደካ ናይ ዓወት ዕድልካ ብዕፅፊ ይዓቢ። ካልኣይ ስጉምቲ ናይ ትምህርቲ መረጋገፂ ECA ወይ ድማ Educational Credential Assessment ይበሃል። ንስኻ ብዓድኻ ዘጥረኻዮ ናይ ዩኒቨርሲቲ ዲግሪ፣ ማስተርስ ወይ ዲፕሎማ ምስ ናይ ካናዳ ናይ ትምህርቲ ደረጃ ክወዳደር ከሎ ማዕረ ምዃኑ ዘረጋግፅ ወረቀት የድልየካ። ነዚ ንምግባር እቲ ናይ ትምህርቲ ወረቀትካን ትራንስክሪፕትካን ናብ ሓደ መንግስቲ ካናዳ ዝፈቐዶ ትካል ክትሰዶ ኣለካ። እቲ ዝዓበየን ፍሉጥን ትካል WES ወይ ድማ World Education Services ይበሃል። ንሳቶም ነቲ ወረቀትካ መርሚሮም እዚ ሰብ እዚ ኣብ ዓዱ ዘውፅኦ ዲግሪ ምስ ናይ ካናዳ ባችለር ዲግሪ ማዕረ እዩ ዝብል ወግዓዊ ምስክር ወረቀት ይህቡኻ። ሳልሳይ ስጉምቲ ናይ ኤክስፕረስ ኤንትሪ ፕሮፋይል ምኽፋት እዩ። ናይ ቋንቋ ውፅኢትካን ናይ WES ወረቀትካን ሒዝካ ናብቲ ናይ ካናዳ መንግስቲ ወግዓዊ መርበብ ሓበሬታ IRCC ዌብሳይት ምእታው ሓደ ናይ ውልቀኻ ፕሮፋይል ብነጻ ትኸፍት። ኣብዚ እዋን እቲ ኮምፒተር ባዕሉ ነጥብኻ ይርዮ። ዕድሚኦም ካብ 20 ክሳብ 29 ዓመት ዘለዉ ሰባት ዝለዓለ ነጥቢ ይረኽቡ። ናይ ትምህርቲ ደረጃኻ፣ ናይ ቋንቋ ውፅኢትካ ከምኡ እውን ክንዲ ዓመት ናይ ስራሕ ተመክሮ ከም ዘለካ ተደሚሩ ሓደ ናይ መወዳእታ ቁፅሪ ይወሃበካ። ራብዓይ ስጉምቲ እቲ ዝዓበየ መድረኽ ITA ወይ ድማ Invitation to Apply ወይ ናይ ቪዛ መመልከቲ ዕድመ ምርካብ እዩ። መንግስቲ ካናዳ በብኽልተ ሰሙን ኣብ ዘሎ ናይ ነጥቢ ድረው ካብቲ ዘሎ ናይ ሰባት ቁፅሪ እቶም ዝለዓለ ነጥቢ ዘለዎም ሰባት ይመርጽ። ነጥብኻ ምስቲ ዘሎ ናይቲ ወርሒ ሕሳብ ማዕረ እንተኾይኑ ወግዓዊ ናይ ቪዛ መመልከቲ ዕድመ ወይ ድማ ITA ይለኣኸልካ። ካብታ እዚ ዕድመ እዚ ዝመፀትካ መዓልቲ ጀሚሩ ልክዕ 60 መዓልትታት ኣለካ። ኣብ ውሽጢ ዝዋን እዚ ናይ ስራሕካ መረጋገፂ ደብዳቤታት፣ ናይ ፖሊስ፣ ናይ ንጽሕና ወረቀት፣ ናይ ሕክምና ምርመራ ውፅኢትካ ከምኡ እውን ኣብ ባንክኻ እኹል ናይ መተግበሪ ገንዘብ ወይ ድማ ፕሩፍ ኦፍ ፈንድስ ከም ዘለካ ዘርኢ ወረቀት ኣጠራኒፍካ ትሰድድ። እዚ ኣሰራርሓ እዚ ንጹር እዩ። ማንም ሰብ ክሰርቆ ዘይኽእል ብናትካ ብቕዓትን ጻዕርን ጥራይ እትረኽቦ ናይ ስደት ክቡር መንገዲ እዩ። ስለዚ ኣብ ክንዲ ብናይ ሓሶት ወኪላት ትታለል ካብ ሎሚ ጀሚርካ ነዚ ሕጋዊ መንገዲ እዚ ክትዳለወሉ ይግባእ። ናብ መወዳእታ ናይ ዝነዊሕ ጉዕዞና ክንበጽሕ ከለና ሓደ ዓብይ ሓቂ ክነስተንትን ኣለና። ስደት ሓድሽ መሬት ምርኣይ ወይ ዶላር ምእካብ ጥራይ ኣይኮነን። ስደት ማለት ውዕሊ እዩ። ካብቲ ዝለመድካዮ ውዑይ ህይወት፣ ካብቲ ናይ ስድራ ቤትካ ፍቕሪ፣ ካብቲ ዝዓበኻሉ ማሕበረሰብ ርሒቕካ ነቲ ዘይትፈልጦ ሓድሽ ዓለም ትፍርመሉ ከቢድ ናይ ህይወት ውዕሊ እዩ። ካናዳ ምግቢ ክትበካ እያ፣ ሰላም ክትበካ እያ፣ ንደቅኻ ጽቡቕን ብሩህን መጻኢ ክትበካ እያ። ግን ካባኻ እውን ብዙሕ ነገር እያ ትወስድ። ትዕግስትኻ ትፈታተኖ፣ ሓይልኻ ትምዝምዞ፣ ንመንነትካ ድማ ተስተንትኖ። እቶም ኣብዚ ሓድሽ ምድሪ በረድ ተዓዊቶም ስሞም ዝጸሓፉ ሓድሽ ናይ ዓወት ታሪክ ዝሰርሑ ሰባት ፍሉይ ተህቦ ዘለዎም ሰባት ኣይኮኑን። ንሳቶም እቶም እቲ ቁሪ ክበርሃሎም ከሎ ንድሕሪ ዘይበሉ እዮም። ንሳቶም እቶም እቲ ናይ መጀመርታ 30 መዓልትታት ሪያሊቲ ሾክ ክሃርሞም ከሎ ተስፋ ዘይቆረጹ እዮም። ንሳቶም እቶም እቲ ዘይለመድዎ ናይ ምግቢ ጣዕሚ ይኹን እቲ ሓድሽ ናይ ስራሕ ዓለም ክገጥሞም ከሎ እዚ ናይ መወዳእታ ኣይኮነን፣ እዚ ናይ መጀመርታ ስጉምተይ ጥራይ እዩ ኢሎም ንነፍሶም ዘእመኑ ሓያላት ሰባት እዮም። ኣብዚ ሃገር ክትዕወን ተደሊኻ እቲ ምስጢር ሓደ ጥራይ እዩ፣ ክፉቶ እምሮ መሓዝ። ኣብ ዓድኻ መን ከም ዝነበርካ ፍጹም ኣይትረሳዕዮ፣ ምኽንያቱ ንሱ እዩ መንነትካ። ግን ድማ ኣነኮ ኣብ ዓደይ ከምዚ ነበርኩ ትብል ናይ ትማሊ ኩርዓትካ ኣብቲ ናይ በረድ ጽርግያ ደርቢኻዮ ክትሓልፍ ኣለካ። ሓድሽ ቋንቋ ክትምሃር ድሉው ኩን፣ ሓድሽ ሙያ ክትሰርሕ ይትሕፈር፣ ካብቶም ቀዲሞምካ ዝመፁ ሰባት ክትምሃር ትሕትበል። ስደት ልክዕ ከም ምሕው እዩ። እቲ ንኡስ ተኽሊ ክበቁል እንተሃልዩ እቲ ናይ ቀደም ሓመድ ተቐይሩ ናብ ሓድሽ ሓመድ ክኣቱ ኣለዎ። ንስኻትኩም እውን እቲ ሕልሚ ኣብ ኢድኩም እዩ ዘሎ። ጻዕረኹምን ትዕግስትኹምን እንተተደሚሩ እቲ ጻዕዳ በረድ ናይ ካናዳ ሓረግ ናይ ዓወትኩም ዝበቕለሉ ብሩህ መሬት ክኸውን እዩ። ክቡራት ተዓዘብቲ፣ እዚ ነይሩ እቲ ማንም ብንጹር ዘይነግረካ ናይ ሓቂ ናይ ካናዳ ህይወት ሰነድ። ካብቲ ናይ መጀመርታ ናይ ቁሪ ሾክ፣ ካብቲ ናይ ምግቢ ባህሊ ክሳብ እቲ ብሕጋዊ መንገዲ ተኣትወሉ
ወግዓዊ ናይ ኤክስፕረስ ኢንትሪ መምርሒ ብዝርዝር ኢና የለና። እዚ ቪድዮ እዚ ንዓኻትኩም ወይ ንሓደ ናብ ስደት ክጓዓዝ ዝሓስብ ዘሎ ፈታዊኹም ይጠቅም ኢልኩም ተሓሲብኩም ሼር ምግባር ኣይትረስዑ። ንውሽጥኹም ዘነቓቕሕ ሓቀኛ ሓበሬታ ዝሓዘ ከምኡ እውን ናይ ዓበይቲ ሰባትን ፍሉጣት ቦታታትን ታሪክ ዝተረኽ መሃርቲ ቪድዮታት ኩሉ ግዜ ንምክትታል ድማ ቻናልና ፌም ላይን ሰብስክራይብ ግበሩ። ናይ ደወል ምልክት ወይ ድማ ቤል ኣይከን ብምጽቃር ድማ ቀዳሞት ተዓዘብቲ ኩኑ። ኣብቲ ማእኸል በረድ ኮይንኩም ሕልምኩም ንዘይረሳኹም ኣብ ውሽጢ ጻዕሪ ኮይንኩም ተስፋን ዘይቆረጽኩም ኩለኹም ዓወትን ሰላምን ይሃብኩም። ኣብ ዝቕጽል ቪድዮ ብኻልእ ኣዝዩ ማራኺ ታሪኽን ሓድሽ ርእሰ ጉዳይን ክሳብ እንራኸብ ናይ ስራሕ ጻዕርን ጥዕናን ንዓኹም ቻው።